ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርመኒ ሚድያ እዩ። ኣብ ናይ ሎሚ ሰኑይ 29 ግንቦት ምድላው ዜናና፣ ምምሕዳራት ከተማ ሽወደን ኮተቴ ናብ ጉጅለታት ገበን ከይጽንበሩ ንምግባር ዝዓለመ ፍሉይ ጻዕርታት የካይዳ ምህላወን፣ ኣገደስቲ ዝርርባት ህይወት ዘርእስታ መጽሓፍ ናብ ኣስታት 120,000 ስድራ ቤታት ሽወደን ክትለኣኽ ምዃና፣ ከምኡውን ኣብ ሓደ ወርሒ ጥራይ ልዕሊ 90,000 ዜጋታት ኣፍጋኒስታን ናብ ሃገራት ኣውሮጳዊ ሕብረት ሕቶ ዕቑባ ምቕራቦምን ካልኦትን ዜናታት ሒዝናልኩም ክንቀርብ ኢና። ሕጂ ብቐጥታ ናብ ዝርዝራቱ። ብርክት ዝበላ ምምሕዳራት ከተማ ሽወደን ኮተቴ ናብ ጉጅለታት ገበን ከይጽንበሩ ንምግባር ዝዓለመ ጻዕርታት የካይዳ ምህላወን ተፈሊጡ። ብፍላይ ድማ ኣብ ኣፕሳላ ኣብ ማሕበራዊ ኣገልግሎት፣ ፖሊስ፣ ከምኡውን ኣብያተ ትምህርትን ማእከላት ምዝንጋዕ መንእሰያትን ዝነጥፉ ስታፍ 12ን ልዕሊኡን ንዝዕድሚኦም ኮተቴ ዕላማ ብምግባር ንንውሕ ዝበለ ግዜ ብሓባር ክሰርሑ ምጽንሖም ተፈሊጡ። እንተኾነ ግና ኣብዚ ሕጂ እዋን ኣብ 9ን ልዕሊኡን ንዝዕድሚኦም ቆልዑ ኣተኩሮ ብምግባር ቆልዑ ኣብ ጉጅለታት ገበን ንኸይምልመሉ ሓዊስካ ካብ ካልእ ሽግራት ንኽባልህዎም ይንቀሳቐሱ ኣለዉ። ብጉጅለታት ገበን ዝካየድ ምልመላ ቆልዑ ደው ክብል፣ ብኡ ኣቢሉ እውን ብመንእሰያት ዝፍጸም ገበን ደው ክብል ኢና ንጽዕር ዘሎና። በዚ ድማ ምስ ቆልዑ ንምስራሕ ኣብ ዝነኣሰ ዕድመ ንጅምር ኣሎና ክትብል ሓላፊት ናይዚ ምንቅስቓስ ሁልደ ቪቫይ ንሬድዮ ሽወደን ሓቢራ ኣላ። ኣብ ኣብያተ ትምህርቲ፣ ማእከላት መንእሰያትን ካልእን እተዋጽኡ ጉጅለታት ብምትእኽኻብ ኣብ ቆልዑን መንእሰያትን እንታይ ሓድሽ ተርእዮ ኣሎ ንምዝታይ ይራኸቡ ኣለዉ። ኣብ ክሊ ዕድመ 9 ወይ 10 ዝርከቡ ቆልዑ ብፍላይ ገለ ልሙዳት ረቋሒታት ከንጸባርቑ ከም ዝጀመሩ፣ ኣብዚ ዕድመ ዝርከቡ ቆልዑ ልሙድ ዕዮኦም ገዲፎም ካብኦም ምስ ዝዓብዩ መንእሰያት ክኸዱ ምስ ጀመሩ ከኣ ሓደገኛ ምልክት እዩ ክትብል ኣብ ቤት ትምህርቲ ሰራሕተኛ ሶሻል ወርክ ዝኾነት ቤትሪስ ዮሃንሰን ንሬድዮ ሽወደን ሓቢራ ኣላ። ኣብ ኣባይቲ መናበዪ ከምኡውን ኣባይቲ ክንክን ዝርከቡ ቆልዑ ብዙሕ እዋን ካብ ሓደ ኢድ ናብ ካልእ ክዛወሩ ምርኣይ ልሙድ ምዃኑ ቦርድ ጥዕናን ድሕነትን ሽወደን ገሊጹ። ቆልዑ ካብ ሓደ ቤተ መናበዪ ወይ ክንክን ናብ ካልእ ብብዝሒ ክግዕዙ ምግባር ንኣእምሮኣዊ ጥዕናኦም ጽቡቕ ከም ዘይኮነ ብርክት ዝበሉ መጽናዕትታት የመልክቱ። ዝበዝሐ ካብ ዕድመ ቁልዕነቶም ኣብ ኣባይቲ ክንክን ዘሕለፉ በዚ ኣዝዮም ከም ዝህሰዩ እቲ መጽናዕቲ ቦርድ ሓቢሩ ኣሎ። ሓደ ዕስሪት ካብቶም ኣብ ኣባይቲ መናበዪ ከምኡውን ኣባይቲ ክንክን ዝርከቡ ቆልዑ ብውሕዱ 10 ግዜ ቦታ ከም ዝቀያየሩ እቲ መጽናዕቲ ወሲኹ ገሊጹ ኣሎ። ተራድኦ ንምጥፋእ ነፍሰ ቅትለት ዝተባህለ ትካል ኣገደስቲ ዝርርባት ህይወት ዘርእስታ መጽሓፍ ናብ ኣስታት 120,000 ስድራ ቤታት ሽወደን ክትልእኽ እያ። ኩሎም ኣብዚ ዓመት 9 ዝመልኡ ቆልዑ ዘለዎም ወለዲ ነዛ መጽሓፍ ከም ዝረኽብዋ ክግበር እዩ። ኣገደስቲ ዝርርባት ህይወት ቆልዑ ብዛዕባ ስምዒታቶም ምስ ወለዶም ክዝትዩ እተተባብዕ መጽሓፍ እያ። ብዛዕባ ስምዒታቶም ምስ ወለዶም ዝዝትዩ ቆልዑ ብጭንቀት ናይ ምስቓይ፣ ምስ ዓበዩ ከኣ ነፍሰ ቅትለት ናይ ምፍጻም ተኽእሎኦም ዝተሓተ ምዃኑ ኣንሊ ቶሽ ካብ ትካል ተራድኦ ንምጥፋእ ነፍሰ ቅትለት ትገልጽ። ቆልዑ ብዛዕባ ዝህውጾም ስምዒት ንወለዶም ወይ ድማ ካልእ እኹል ሰብ ብቓላት ንኽገልጹ ክተባብዑ ኣለዎም ዝበለት ቶሽ፣ እንተኾነ ግና እዚ ንቆልዑ ቀሊል ዘይምዃኑ፣ ወለዲ እውን እንተኾነ ብዛዕባ ብሕታውን ተነቃፍን ህይወት ውሉዶም ክሰምዑ ምቾት ከም ዘይህቦም ወሲኻ ኣመልኪታ። እዛ መጽሓፍ ወለዲ ምስ ደቆም ዝርርብ ንኽጅምሩ ከተተባብዓ ዝብል እምነት ኣሎና ክትብል ቶሽ ተስፋ ገሊጻ። ኣብዚ ሕጂ እዋን ዘሎ ቅልውላው ህንጻ ድሕሪ 1990ታት እቲ ዝኸፍአ ምዃኑ ውድብ ህንጻ ፌደሬሽን ህንጻ ሽወደን ሓቢሩ። በዚ ድማ መንግስቲ ሓደ ኮሚሽን ብምቋም ስጉምትታት ከለሊን ነዚ ሽግር ክፈትሕን ድሌት ከም ዘለዎ ኣብቲ ፌደሬሽን ክኢላ ፖሊሲ ኣባይቲ ኣና ብሩማን ገሊጻ። እቲ ብእማመ ዝቐርብ ኮሚሽን ካብ ወቕቲ ሰመር ኣትሒዙ ስራሕ ከይጅምር ኣተሓሳሲባ ኣላ። ፌደሬሽን ህንጻ ሽወደን ንኹለን ኩባንያታት ህንጻ እንተላይ ኣብ ህንጻ ንጡፋት ንዘለዋ ኢንዱስትሪታት ህንጸት ዝውክል እዩ። ኣብዚ ሕጂ እዋን ተኸሲቱ ዘሎ ቅልውላው ህንጻ ድሕሪ 1990ታት እቲ ዝኸፍአ ምዃኑን እዚ ድማ ኮሚሽን ንኽቐውም ምኽንያት ይኸውን ምህላውን እቲ ፌደሬሽን ኣተሓሳሲቡ ኣሎ። ኣብ 2021 ኣስታት 70,000 ኣባይቲ እተሃንጹ ኮይኖም፣ ኣብዚ ዓመት ግና 25,000 ኣባይቲ ጥራይ እዮም ዝህነጹ ዝብል ትንበያ ከም ዘለዎ እቲ ውድብ ኣመልኪቱ ኣሎ። እንተኾነ ግና ሚኒስተር ኣባይትን መሰረተ ልምዓትን ከምኡውን ኣባል ክርስትያናዊ ዴሞክራሲ ኣንድሪያስ ካርልሰን እዚ ምቋም ኮሚሽን ዝበሃል ዘሎ ጉዳይ ኣገዳሲ ዘይምዃኑ እዩ ዝገልጽ። ንሱ ኣብ ክንዲ ምቋም ኮሚሽን መዋቕራዊ ለውጢ እንተዝተኣታቶ ዝሓሸ እዩ በሃላይ እዩ። ናይ ህንጻ ሕግታት ቅልል ከም ዝብል ምግባር፣ ንህንጻ ዝኸውን መሬት ብዝቐለለ ከም ዝርከብ ምግባርን ነቲ ሽግራት ከቃልሎ ይኽእል እዩ ኢሉ ኣሎ ካርልሰን። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ኣብ ዝሓለፈ ወርሒ ልዕሊ 90,000 ዜጋታት ኣፍጋኒስታን ኣብ ሃገራት ኣውሮጳዊ ሕብረት ሕቶ ዕቑባ ምእታዎም ቢሮ ቆጸራ ህዝቢ ኣውሮጳ ገሊጹ። እዚ ካብ ሓንቲ ሃገር ዝመጸ ዝበዝሐ ኣሃዝ ሓተት ዕቑባ እዩ ክብል ካማ ፕረስ ጸብጺቡ ኣሎ። ኣብ ምጅማር እዚ ሒዝናዮ ዘለና ዓመት ኣብ ሃገራት ኣውሮጳዊ ሕብረት ሕቶ ዕቑባ ከእትዉ ዝደልዩ ሰባት ምስ ናይ ዝሓለፈ ዓመት እንክወዳደር ብ40 ሚእታዊት ምውሳኹ ቢሮ ቆጸራ ህዝቢ ኣውሮጳ ኣመልኪቱ ኣሎ። ኣብ ዝሓለፈ ወርሒ ለካቲት ጥራይ 76,500 ሰባት ናብ ሃገራት ኣውሮጳዊ ሕብረት ሕቶ ዕቑባ ምእታዎም ዝገለጸ እቲ ቢሮ፣ ኣብ ዝሓለፈ ዓመት ዝበዝሑ ዕቑባ ዝሓተቱ ዜጋታት ሶርያን ኣፍጋኒስታንን ምንባሮም ወሲኹ ሓቢሩ ኣሎ። 77 ሚእታዊት ካብዚ ሕቶ ዕቑባ ናብ ሃገራት ስፔን፣ ጀርመን፣ ፈረንሳን ኢጣልያን ዝቐረበ ኮይኑ፣ ጀርመን ኣብ ዝሓለፈ ለካቲት 25,000 ሕቶ ዕቑባ ተቐቢላ ኣላ። ካብዞም ንሃገራት ኣውሮጳዊ ሕብረት ዝኣተዉ ዓሰርተታት ኣሽሓት ሓተቲ ዕቑባ፣ እቶም 2,745 ብዘይ መሰነይታ ዝመጹ ቆልዑ ምዃኖም፣ ካብዚኣቶም ከኣ እቶም 1,025 ዜጋታት ኣፍጋኒስታን ምዃኖም ሄልሲንክ ታይምስ ጸብጺባ ኣላ። እምበኣር ክቡራት ሰማዕትና፣ ንሎሚ ሰኑይ 29 ግንቦት ዘዳለናዮም ሓጸርቲ ዜናታት ሃገራት ኖርዲክ እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም። ናይ ስራሕን መደባት ትምህርትን ወይ ከኣ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪ።